ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ኣፍዓበትን ሽዕብን ወራር ኣንበጣ ተራእዩ ኣሎ። እቲ ባልዕ ኣብቲ ኣብ ደረጃ ምውላድ ዝበጽሐ ኣካል ሃስያ ከየውረደ ብኣግኡ ንምጥፍኡ ድማ ውሁድ ጻዕርታት ይካየድ ኣሎ። ነቲ ተርእዮ ኣመልኪቱ ወኪል ኤሪና ኣብቲ ዞባ ዮሴፍ እድሪስ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበትን ሽዕብን ዝተራእየ ኣንበጣ ምድረ በዳ ንምጥፋእ ብምውሃድ ሓረስቶት፣ ሚኒስትሪ ሕርሻን ምምሕዳራትን ሓያል ጻዕርታት ይካየድ ኣሎ። ካብ ሓረስቶት ከባቢ ዓዲ ኡመር ኣቶ ሓጂ ሓመድ መትረባይን ኣቶ ኢብራሂም ዑስማንን ኣብ ዝሃብዎ ሓበሬታ፣ እቲ ኣብ ሰፊሕ ከባቢታት ተዘርጊሑ ዘሎ ኣንበጣ ብዝካየድ ዘሎ ውሁድ ጻዕሪ ከም ዝጠፍእ ጽኑዕ እምነቶም ገሊጾም። ኣቶ ኣዱም ቢዳርን ኣቶ እስማዒል ኣድምን ብወገኖም፣ እዚ ኣብ ከባቢታት ቆሮት ቀይሕ፣ ምህዳፍ፣ ምፍላቕ፣ ጉሬታ፣ ጀማሂር፣ ኣባረራ፣ ዛግር፣ ምልጭ፣ ሻንፊለን ቴክላይን ዝተራእየ ኣንበጣ ምድረ በዳ ኣብ ደረጃ ምብራር ስለ ዝበጽሐ፣ ሳዕቤኑ ንምቅላል ንምጥፍኡ ዝካየድ ወፍሪ ክሕይል ኣዘኻኺሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣፍዓበት መንእሰይ ሓጎስ ገብረትንሳኤ ንኤሪና ኣብ ዝሃቦ ሓበሬታ፣ ነቲ ወራር ኣንበጣ ንምጥፋእ 500 ጉልበት ሰብ፣ ሓሙሽተ ናይ ኮለላን ነጸግትን መካይን፣ ሓሙሽተ ሞተራይዝድን 50 ማንዋልን ሓንቲ ነፋሪትን ኣብ ከቢድ ወፍሪ ከም ዝርከቡ ሓቢሩ።